ካዋር ቲቪ፣ ወዲ ሃይለ። ኩርናዕ ካብ ጽሑፋት፣ ምንቀኛን ባህርያቱን። ሰላም ሰላም ዝኸበርኩም ደቂ ዓበይቲ፣ ንሎሚ ኣብ ኩርናዕ ካብ ጽሑፋት ዝረኸብክዎ፣ ከምቲ መልክዕና ደቂ ሰባት ባህርያትና ድማ ዝተፈላለየ ምዃኑ ኣይሰሓትን። ግዳ ባህርና ካበየኖት ኢና ፈሊጥና ድማ ኣብ እወታዊ ወይ ኣሉታዊ ኣተሓሳስባ ዲና ዘለና ፈሊጥና ገለ ንምእራም ይሕግዝ ብምባል እየ ኣምጺኤ ዘለኹ። ሳብስክራይብ ተፈቲኹሞ ሸር ብምግባር ኣካፍሉ፣ ኮመንት ድማ ዘሎ ብምሕባር ኣቐምጡለይ። ክብሪ ንዓኹም ሰዓብተይን ሰማዕተይን። ምንቀኛን ባህርያቱን። ቅንኢ ምስ ፍቕሪ ተወሊዱ ምስ ፍቕሪ ይመውት። ምንቀኛነት ግን ምስ ጥቕሚ ተፈጢሩ ምስ ሬሳኻ ይቕበር። ንምዃኑ ምንቀኛ እንታይ ማለት እዩ? እንታይ ከ ይመስል? መዝገብ ቃላት ከም ዝብሎ ብኽእለት ናይ ሰብ ምሕራቕ፣ ሓደ ክረክብ ዓይኒ ደም ምስራብ፣ ሓደ ክሕጎስ ምሕዛን፣ ኣስናን ሓርቀምቀም ምባል፣ ከንፈር ምንካስ፣ ወዘተ ወዘተ። ከምዚኣቶም ዝኣመሰሉ ጠባያትን ተግባራትን ናይ ምንቀኛ ባህርያት እዮም። ንምንቀኛ ዘሐጉስ ተግባራት ከኣ ክፉእን ሕሰምን ናይ ሰብ ምርኣይ፣ ሓደ ክበኪ ምፍንጫሕ፣ ሰብ ክዋረድን ክግረፍን ምስሓቕ፣ ብሓደጋ ምብራህ፣ ዝሓለፈሉ ሰብ ምስ ወደቐ እሰይ እንቋዓኒ ምባል እዩ። ምንቀኛ ሰብ ጽቡቕ ባህርያት ኣለዎ ዝበሃል ኣይኮነን። ምኽንያቱ ቅኑዕ ዝኾነ መንፈስ ኣረኣእያ የብሉን። ናይ ስነ ልቦና ሊቅ ወዲ ስዊዝ ዮንግ ከም ዝብሎ፣ ከም ኣመል ካባኻ ዘይፍለ ንዘለኣለም ነባራይ ጠባይ እዩ። ኩሉ ግዜ ንወዲ ሰብ ንምጉዳእ ዕጣቑን ውራይን እዩ። ሎሚ ሰናይ ክገብር እየ ዝብለሉ እዋን የብሉን። ምንቀኛ። ኣመል ቆሪጽካ ክገድፎ እየ እንተኢልካ፣ ከም ሽጋራ፣ ከም መስተ ይግደፍ እዩ። ምንቀኛ ግን ሱር ዝሰድድ፣ ከም ብስሚንቶ ተሃኒጹ ዝደልደለ ነባራይ እዩ። ዝኣርግ፣ ዝስይብ፣ ዝበሊ ኣይኮነን። ተሓኪሙ እውን ኣይድሕንን እዩ። ካብ መዓልቲ ናብ መዓልቲ እናኸፍአ ክሳብ ህይወትካ ትሓልፍ ሰብ እናጎድአ ኣብ መጨረስትኡ ኸኣ ምስ ሬሳኻ ተፋንዩ ኣብ መቓብርካ ምሳኻ ዝቕበር ሕማም እዩ። ስነ ልቦና ተመራመርቲ ሕማም ከም ምዃኑ ኣሚኖምሉ እዮም። እንተኾነ ግን ዘይሓዊ ምዃኑ ኸኣ ፍሉይ ጠባይ ኣለዎ። ሓደ ባህ ዘብል ነገር እንተርእዩ ንሕልና ዕረፍቲ ኣይረክብን እዩ። ቅኑዕ ነገር እንተርእዩ ዓይኑ ኣይክእለሉን እዩ። ምንቀኛ ሰብ ክውገዝን ክኹነንን ክጽላእን ዘብቅዖ ምኽንያት ንንፉዕ ከስንፍ፣ ንዝቐንዐ ከጎብጥ እምበር ጽቡቕ ተግባር ዝበሃል የብሉን። ጽቡቕ ድሙቕ ዝኾነ ሓዳር ኣብ ጎረቤቱ እንተርእዩ ይቐንእ። ሓደ ንፉዕ ሰብ ነቲ ንፉዕ ጎረቤቱ ካብ ቅዱስ ቅንኣት ተበጊሱ ንኸርክቦ ብስራሕ ይጽዕር። ንንፉዕ ኸኣ የድንቕ፣ ይመራመር። ብተንኮል ዘይኮነ ብቕንዕና ይመሃርን ይሓትትን። ምንቀኛ ሰብ ግን ናይ ተንኮል ገመድ ቋጺሩ ይዝርግሕ። መጻወድያ የጻውድ፣ ሓጹር የፍርስ፣ ኣጉዶ የንድድ፣ ሽም ሰብ የጥፍእ፣ ኣብ ፈቐዶ ጎደናታት ብኣሽሙር ይሽምጥጥ። እቲ ንፉዕ ጎረቤቱ ዝሰርሖ ስራሕ የዕኑ፣ ዘሕርቕ እምበር ዘስሕቕ የብሉን። ጀርመናዊ ናይ ስነ ልቦና ተመራማሪ ኣሾም ብሎህ ከም ዝብሎ፣ ክሓስብን ክመራመርን ዝኽእል ሰብ ኣእምሮ ምስ ዝህልዎ እዩ። እሞ ንምንቀኛ ክሓስበሉ ዝኽእል ሓንጎል እንተዝህልዎ ተንኮል ኣይምለመደን። ስለዚ ምንቀኛ ሓንጎል ኣለዎ ክበሃል ኣይከኣልን እዩ። ኣእምሮ የብሉን ኢልና ናይ ተፈጥሮ ጸጉኡ ክንኩንኖ ኣሸጋሪ ይኹን እምበር፣ ጸጉሪ ርእሲ ኣለዎ እሞ ኣእምሮ ኸኣ ኣለዎ ክንብል ግን ኣይንኽእልን። ምንቀኛ ሰብ ናይ ምምዝዛን ምምርማርን ክእለቱ ዝደኸመ ኮይኑ፣ ጽቡቕን ክፉእን ከይፈለየ ናይ ምዕናው ተልእኾ ንምፍጻም ዕማም ኣለዎ። ማዕረ ሰብ እንተዝኸውን ነይሩ፣ ሰብ ዝገበሮ ተወዳዲሩ ምገበረ። ስለዚ ምንቀኛ ማዕረ ሰብ ይቁጸር ኢልካ ምፍራድ ማለት ፍትሒ ምዝንባል እዩ። ምንቀኛ ውሽጡ ቆፎ ከሎ ዘይስነ ፍልጠታዊ ሽፋን እናተጠቕመ ብኣፉ ዓፈርፈር እናበለ ፈላጥ እውን ይመስል እዩ። ሓደ ስሱዕ ሰብ ስሱዕ ከም ምዃኑ ኣይእመን እምበር ገንዘብ ከም ዝፈቱ ኣይክሕድን እዩ። ከም ጅግንነት ሓሲቦም እውን ፈታዊ ገንዘብ እየ ኢሎም ዝጀሃሩ ኣይሰኣኑን እዮም። ምንቀኛ እየ ኢሉ ዝጀሃር ሰብ ግን ኣይተፈጥረን። ሓላዪ፣ ሓዛኒ፣ ተስቆርቋሪ መሲሉ ብሕቡእ እናታለለ መሳምር ይወግኣካ። ኣብ ካልእ ስራሕ ኣእምሮ የብሉን። ኣብ ናይ ተንኮል ማእለማታት ከሎ ግን ሓንጎሉ ይሰርሓሉ እዩ። ቅንኢ ምስ ፍቕሪ ተወሊዱ ምስ ፍቕሪ ይመውት። ንኣብነት ፍቕሪ ምስ በርትዓካ ትቐንእ፣ ፍቕሪ ምስ በለየልካ ቅንኢ ምስኡ ይጠፍእ። ምንቀኛነት ግን ምስ ጠቕኒ ተፈጢሩ ምስ ሬሳኻ ይቕበር። ቅንኢ እዚ ንዓይ እዩ ዝግባእ፣ እዚ ናተይ እዩ ይብል። ወሰን ኣለዎ፣ ይርሳዕ እዩ። ፈታውን ጸላእን ይፈሊ እዩ። ምንቀኛነት ግን መጠን ወሰን የብሉን። ንፈታውን ጸላእን ኣሕቢሩ ይጎድእ። ቅንኢ ይመራመር፣ የመዛዝን፣ ይርዳእን እዩ። ምንቀኛነት ግን ዘይመራመር ዕውር እዩ። ምንቀኛ ሰብ ቤተሰብ፣ ስድራ ፋሕ ብትን የእቱ። ክሳብ ሕጂ ፍልጠቱ ዘመሓየሸ ዘማዕበለ ምንቀኛ ኣብ ዓለም ኣይተራእየን። እንትርፎ ንድሕሪት ከም ሽንቲ ግመል ዝተመልሰ። እቲ ዓቢ ተግባራቱ ግን ንሰብ ምጉዳእ፣ ንርኹብ ሰብ ምቕናእ፣ ብጽቡቕ ሓዳር፣ ብምዕባለ፣ ብንብረት ሰብ ተኸኽ ምባል፣ ብዝለብስዎ ጫማ ክዳን፣ ብዝድቅስሉ ዓራት፣ ኮፍ ብዝብልሉ ሳሎን፣ ብዝርእይዎ ቴሌቪዥን፣ ቪድዮ፣ ብዝሰምዕዎ ሬድዮ ቴፕ ሕርር ምባል፣ ድቃስ ምስኣን፣ ዓስዓስ፣ ዓሕ፣ ጸርጸር እዩ ተግባራቱ። ኣይረዳእ እምበር ብዛዕባ ምንቀኛን ባህርያቱን ክንሰምዕ ጸኒሕና። እሞኸ ነፍሲ ወከፍና ሰማዕቲ ኣበየናይ ባህርያት ከም ንርከብ ንነብስና ንሕተት። ኣብ ከምዚ ባህሪ እንተለና ኣይፋልናን፣ ኣይፋልናን በቃ። ዓገብ። ክንልወጥ ንጽዓር፣ ንለወጥ። ተወዲ ሃይለ፣ ካርቱም፣ ሱዳን። ምንጪ ጽሑፋተይ ካብ ሰነዳት መጽሔት መንእሰይን ካልኦት ጽሑፋትን። ሳብስክራይብ፣ ሼር፣ ኮመንት፣ ላይክ ብምግባር ድማ ንካዋር ቲቪ ወዲ ሃይለ ነተባብዕ። ብሩኽ ቅነ።